እዚ እንዕዘቦ ዘለና መንእሰይ ኣዝዩ ዓሻ ስለ ዝኾነ ኩለን ደቂ ኣንስትዮ ዝጸልኦኦ ኮይነን ሓደ እዋን ግን ምታተኛ ጨና ረኺቡ ንኩለን ደቂ ኣንስትዮ እታ ከተማ ኣብ ፍቕሪ ከም ዝወደቓ ገበረን። ወላ እኳ ኩለን ደቂ ኣንስትዮ እታ ከተማ ደድሕሪኡ እናኸዳ ንዓይ ተመርዓወኒ ይብልኦ እንተነበራ ንሱ ግን ንዓመታት ምስታ ናይ ዓይኒ ፍቕሪ ዝነበረው ጓል እዩ ዝደሊ ነይሩ። እዚ መንእሰይ እዛ ጨና ተጠቂሙ ነዛ ጓል ናቱ ይገብራ ዶ ይኸውን? ብሓባር ንከታተል። ዛንታና ኣብ ሓደ ቤተ ፈተነ ዝሰርሑ ተመራመርቲ ሓደ ዝገርም ጨና እናሰርሑ እናርኣየና እዩ ዝጅምር። እዛ ጨና ካብ ዝስራሓላ ዕምባባ ኣብ 100 ዓመት ሓንሳብ ጥራይ ስለ ዝዕምብብ ፈተናኦም ዕዉት ክኸውን ዝከኣሎም ኩሉ ይገብሩ ነበሩ። ቀፂሎም ድማ እታ ጨና ሰሪሖም ምስ ወድኡ እቲ ሓደ ዝተርፎም ነገር እንተልዩ ነቲ ዝሰርሕዎ ኣብ ዕላማ ክውዕል ድዩ ወይስ ኣይውዕልን ዝብል ቸክ ምግባር ጥራዩ። እቲ ትርኢትና ቀፂሉ ዓሻ ናይ ዓያሹ ዝኾነ ቻንግ ዝተባህለ ሓደ መንእሰይ የርኤና። ጽንሑ ቅድሚኡ ግን መደብና ኣብዚ 9 መዓልቲ 100,000 ሰብስክራይበር ክንረክብ እዩ። ኣይንኽእልን? ንኽእል ኢና። ሰብስክራይብ ገሩ። ቻንግ ካብ ድቃሱ ዶንጊ ዝትስእ ኮይኑ ናብ ስራሕ ዝኸደላ ኣውቶቡስ ከይተምልጦ ብታህዋኺ ይጓየ ነበረ። ኩሉ ግዜ እና ዶንጎየ ስለ ዘጸብዮም ድማ እቲ መራሒ ኣውቶቡስ ይኹን እታ ፎቶሪኖ ዝነበረት ኣረጊት ሰበይቲ ኩሉ ግዜ ይጸልእዎ ነበሩ። ኣብታ ትቕጽል ፌርማታ ድማ ሓንቲ ኣዝያ ጽብቕቲ ሱኑ እትበሃል መንእሰይ ናብታ ባስ ኣተወት። ቻንግ ኣብ ልዕሊ ሱኒ ናይ ዓይኒ ፍቕሪ ዘለዎ ኮይኑ ነታ ባስ ንዓመታት ክጥቀመላ ዝጸንሐ ድማ ንዓኣ ክርኢ ብምባል እዩ። ኣብ ናይ ስራሕ ቦትኡ ድማ እቲ ሓላፊ ንሰለስተ ሰራሕተኛታቱ ንምንታይ ንስራሕ 5 ደቓይቕ ዶንጊኹም ኢሉ እናተቋየቖም ከሎ ቻንግ 1 ሰዓትን ፈረቓን ዶንጊዩ ናብ ውሽጢ ኣተወ። እቲ ሓላፊኡ ድማ ብምግራም ኣነ ንዓኻ ዝኸውን ቃላት የብለይን ብምባል ካብ ሕጂ ንንየው ግን ናይ ስራሕ ሰዓታት እንተዘይኽቢሩ ክባረር ምዃኑ ነገሮ። ቀፂሉ ብዛዕባ ኣከዳድንኡ ርእቶ ድሕሪ ምሃቡ ድማ ከስተኻኽሎ ነገሮ። ቻንግ እውን ነቲ ትእዛዝ ተቐቢሉ ምስ መሳርሕቱ ያማቶ ተራኸበ። ያማቶ ድማ ነታ ቻንግ ኣብ ባስ ዝሪኣ ዝነበረ ሱኒ ኣብ ልዕሊኣ ናይ ዓይኒ ፍቕሪ ከም ዘለዎ ስለ ዝፈልጥ ቅድሚ ካልእ ሰብ ምቕዳሙ ኩሉ ግዜ ክነግራ ይመኽሮ ነበረ። ቀፂሉ ያማቶ ምስ ጓል ምዝራብ ማለት ከማይ ምፍሳስ ቀሊል እዩ ብምባል ንሓንቲ ካብቲ ናይቲ ትካል ናይ ጽሬት እትሰርሕ ጓል ክዛረባ ኸደ። ያማቶ ናብታ ጓል 38 ዓመት በጽሒ ጓል ምስ በጽሐ ሓፍተይ ተማሪ ዲኺ ሰራሕተኛ ምስ በላ እታ ሰራሕተኛ ብጽፍዒት ኣላዲዳ ኣዋረደቶ። ዛንታና ናብ ሱኒ መሊሱ ኣብ ሓደ ትካል ከም ኣካውንታንት ኮይና ትሰርሕ ኮይና ዝበዝሕ ግዜኣ ድማ ምስ መሳርሕታ ታሚያ ትሕልፎ። ታሚ ንደቂ ተባዕትዮ ኣዝያ ትፈቱ ኮይና ኩሉ ግዜ ድማ ማዓስየ ኣፍቃሪ ዝሕዚላ መሰማረረት እያ። በንጻሩ ሱኒ ድማ ዳግማይ ብፍቕሪ ክትተሓዝ ስለ ዘይትደልን ብፍቕሪ ድማ ዘይተኣምንን ኮይና እዚ ባህርያታ ዝመፀ ድማ ቅድሚ 5 ዓመት ሕፁያ ኣብ መዓልቲ መርዓኣ ስለ ዝጠለማ ስለ ዝኾነ ዛንታና ይነግረና። ቅድሚ 5 ዓመት ዝተፈጥረ ነገር እትፈልጥ ታሚ ድማ ነቲ ግዜ ረሲዓ ዳግማይ ንፍቕሪ ልባ ክትከፍት እንተምኸረታ እኳ ሱኒ ግን ክሳብ ሕጂ ኣብ ልዕሊ ደቂ ተባዕትዮ ዘለዋ ረኣያ ስለ ዘይተቐየረ ንምኽሪ ክየቐኒየን ለይላታ ናብ ስርሓ ኸደት። ጸኒሐን ድማ ናብ ሓደ እንዳ ቡን ብምኻድ ቡን ክእዝዛ ምስ በላ ናይ ቀደም ኣፍቃሪኣ ኪም ኣብ ውሽጢ ክሰርሕ ረኣየቶ። ሱኒ ድማ ከማ እንጋዲ ቡን ኮይኑ ሪኣ ክትግረም ጀመረት። ኪም ዝደልዮ ዓይነት ቡን ምስ ሓተተን 5 ደቓይቕ ጥራይ ተጸበያ በለን። ሓላፊኡ ክዳውንቲ ካስተኻኽል ዝበሎ ቻንግ ድማ ባድላ ክገዝእ ናብ ሓደ ድኳን ክዳውንቲ ኣተወ። ዋጋታቱ ምስ ሓተተ ኣዝዩ ክብር ምዃኑ ዝተረድአ ቻንግ ድማ ንሎሚ ይሕለፈኒ ኢሉ እናተሃውኸ ክወፅእ ከሎ ሃንደበት ብቦርስኡ ኣብ ልዕሊ ባምቡላ ዝተኸድነት ባድላ ጃኬት ቀደዳ። እቶም ሰራሕተኛታት ኬስ ተባህልሉ ካብቲ ድኳን ወፂኡ ካድ ምስ በለ ድማ በቶም ዋርድያታት ኣትሒዞም መሊሶም ንውሽጢ ኣእትዮም ክኸፍል ነገርዎ። ኣዝዩ ድኻ ዝኾነ ቻንግ ድማ ክንደይ ኢሉ ምስ ሓተቶም 45,000 በልዎ። ወርሓዊ ደመዙ 7,000 ዝኾነ ቻንግ ድማ ሓደ ባድላ ከመይ ኢሉ ናይ 5 ወርሒ ደመዙ ክኸውን ይኽእል ብምባል ወይ እናበለ ክጭድር ጀመረ። ኣብ ምኽፋል ሓሊፉ ካልእ ኣማራፂ ዘይነበሮ ቻንግ ድማ ነቲ ንዓመታት ዘዋህለሎ ገንዘብ መዚዙ ሃቦም። ብብስጭት ድማ ነታ መዓልቲ እናረገማ ናብ ቦታ ስርሑ ኸይዱ ደቀሰ። መሳርሕቱ ያማቶ ድማ ነታ ገዚኡ ዘምፃ ሓዳሽ ባድላ ምስ ረኣየ ምኽዳንካ ዘይተርፈካስ ከምዚዩ እምበር እናበለ ኣልዒሉ ክኽደና ክብል መሊሱ ቀደዳ። ነዚ ርኡ ቻንግ እውን ከም ህፃን ክበኪ ጀመረ። ኣብታ መዓልቲ ምሸት ድማ ሱኒ ናብ ገዝኣ እናተመልሰት ከላ ሓደ መንነቱ ዘይተፈልጠ ሰብ ተሓቢኡ ክስዕባ ጀመረ። ቀፂሉ ዝወዲ ኣብ ዝተፈላለየ ቦታታት ናይ ሱኒ ስእሊ ክወስድ ጀመረ። ሱኒ ኣብ ገዝኣ በፂሓ ሓፍታና ዲኣና ውሽጢ ገዛ ክስዕስዓ ከለዋ ረኣየተን። ክሳብ ኣብዚ ነዛ ቪድዮ ርኢኹምዋ እንተኮይንኩም ፈቲኹምዋ ኣለኹም ማለት እዩ። ነዛ ቪድዮ ላይክ ነታ ቻነል ድማ ሰብስክራይብ ምግባር ኣይትረስዑ ንብለኩም። ናብ ዛንታና ምስ እንምለስ ንሳ ድማ ሎም እንታይ ተረኺቡ ዳኢላ ምስ ሓተተተን ኣዲኣ ድማ ኣፍቃሪ ሓፍታ ንሓዳር ከም ዝሓተታ ነገረታ። ኣስዒባ እውን ንሳ ምዕባያ ኸላ ንእሽቶ ሓፍታ መጀመርታ ክትምርዖ ምዃና ምስ ነገረታ ሱኒ በዚ ተረቢሻ ገዲፋተን ናብ ክፍላ ኣተወት።
ንጽባሒቱ ቻንግ ኣብ ሓደ መናፈሻ እናተዘናግዕ እንከሎ ምስ ሓደ ንወዱ ኸዘናግዕ ዝመጸ ሰብኣይ ብምልላይ ነታ መዓልቲ ብሓደ እናዕለሉ ኣሕለፍዋ። ምሸት ድማ ቻንግ ናብ ገዝኡ እናተመልሰ እንከሎ ሓደ ቅድሚ ሕጂ ርእይዎ ዘይፈልጥ ሰብ ካበይ ከም ዝመጸ ከይተፈልጠ ፊት ንፊቱ ጎፍ በሎ። እዚ ሰብ ድማ ሓንቲ ንእሽተይ ጨና ምስ ሃቦ ካብቲ ቦታ ተሰወረ። ዛንታና ብቐጥታ ንጽባሒቱ ቻንግ ካብ ድቃሱ ምስ ተበራበረ የርኤና። ከም ልማዱ ዶንጊ ስለ ዝተንስአ ተብተብ እናበለ ኸሎ እታ ናይ ትማሊ ጨና ኣብ ቦርስኡ ኮፍ ኢላ ረኣያ። ንመዓልታ ሻወር ከም ዘይወሰደ ዘከረ እሞ እንታይ ዓይነት ኣምላኽ ዝባረኾ ሰብ ደኣይ ወደይ ትማሊ ጨና ዝሃበኒ ኢሉ ነታ ጨና ክልከያ ጀመረ። ካብ ገዝኡ ወፂኡ ናብቲ ባስ ዝጽበየሉ ቦታ እናኸደ እንከሎ ሃንደበት ብዙሓት ደቂ ኣንስትዮ ደድሕሪኡ እናስዓብኦ ክጎያ ጀመራ። ቻንግ እውን በዚ ነገር ዝሰንቢዱ ብቁልጡፍ ናብታ ባስ ኣተወ። ኣብ ውሽጢ ኣውቶቡስ እውን እታ ክሳብ ሎሚ ብጭቕጭቕ እትቕበሎ ዝነበረት ፎቶሪኖ በቲ ጨና ተሳሒባ ምዕጉርቱ ክስዕሞ ጀመረት። ቻንግ በቲ ዝኸውን ዘሎ ተደናጊሩ ከሎ ሱኑ ናብታ ኣውቶቡስ ኣተወት። ሱኑ እውን ገና ናብታ ኣውቶቡስ እግራ ምስ ረገጸት ብጨና ቻንግ ተሳሒባ ብፍቕሪ ክትፈዝዝ ጀመረት። ሱኑ ድማ እንታይ ይኸውን ኣለኹ እናበለት ብዝኾነ መገዲ ስምዒታት ቋጻጺራ ኸይዳ ኣብ መንበራ ኾፈለት። ኣብቲ ቤት ጽሕፈቱ ምስ በጽሐ ቻንግ ሓንቲ ጨና ተለኺዩ ኣብ መንገዲ ዘጋጠሞ ኣገራሚ ነገር ንያማቶ ነገሮ። ያማቶ እስኪሉ ክሽትቶ ምስ ፈተነ ንሱ ግን ወላ ሓንቲ ክሽትቶ ስለ ዘይከኣለ ጽግዕ ኢልካ ሸትት እስኪሉ ናብኡ ገጹ ምስ ሰሓቦ እቲ ሓላፊኦም ናብኦም መጸ። ንሳቶም ከምዚሎም ምስ ረኣዮም ድማ ሰንቢዶም ደንበርበር እናበሉ ናብ ስርሖም ተመልሱ። ኣብ ተመሳሳሊ እዋን ድማ ሱኒ ኣብ ኣውቶቡስ ከላ ኣብ ልዕሊ ቻንግ ዝተሰምዓ ስምዒት ንመሳርሕታ ታሚ ነገረታ። ታሚ ነዚ ምስ ሰምዐት ኣብ መወዳእቱ ኣብ ልዕሊ ወዲ ፍቕሪ ይስምዓ ምህላው ኣዝያ ተሓጐሰት። ዛንታና ቐጺሉ ናብቲ ብሕቡእ ዝከታተላ ዝነበረ ሰብ ወሲዱ ምስ ሓደ ካብ ኣዕሩኽቱ ጻዕርና ዕውት ኮይኑ እናበለ ክዛረብ ከሎ የርኤና። ብድሕሪኡ ቻንግ ናብቲ ባዳ ዝገዝኣሉ ገዛ ብምኻድ ነቲ ገንዘብ ክመልስሉ እንተሓተቶም እኳ ምስ ኣበይዎ ግን ነቲ ጨና ኣውፂኡ ምስ ተለኸየ ነታ ዋና ክማርኻ ፈተነ። መደቡ ተዓዊቱ ነታ ዋና እኳ እንተስሓታ ኩለን ኣብቲ ድኳን ዝነበራ ደቂ ኣንስትዮ ግን ተማሪኸን ከም ዕስለ ጻጸ ናብኡ መጻእ። ብዝሒ ናይተን ደቂ ኣንስትዮ ዝረኣየ ቻንግ ድማ ነዘን ኩለን ደቂ ኣንስትዮ በይነ ኣይክእለንኔ ኢሉ ካሃድም ምስ ፈተነ እተን ደቂ ኣንስትዮ ግን ኣይንገድፈካን ኢለን ብሓባር ኣብቲ ድኳን ክጓየዩ ጀመሩ። ሃንደበት ግን ኣብ ኣፍ ደገ ናይቲ ድኳን ደው ኢላ ዝነበረት ሱኒ ነተን ደቂ ኣንስትዮ የጓይኦ ከም ዝነበራ ምስ ረኣየት ጎቲታ ኣብ ሓደ ቦታ ተሓብኡ። ኣብ ደው ዝበልሉ ከለው ድማ ንሳውን ብፍቕሪ ፈዚዛ ከንፈሩ ሰዓመቶ። ብኡ ንብኡ ናብ ርእሳ ተመሊሳ በቲ ዝገበረቶ ነገር እውን ሓፊራ ድማ ካብቲ ቦታ ኸደት። ቻንግ ግን ከንፈሩ እናነኸሰ እዋይዛ ጨና ክንደይ ኣርያትን እናበለ ክስሕቕ ጀመረ። ኣብ ስርሑ ኮይኑ ድማ ከየቋረፀ ብዛዕባኣ ክሓስብ ጀመረ። ናይ ደስ ደስ ኢሉ ድማ ንያማቶን እናሓላፊኡን ምሳሕ ዓደሞም። ኣብኡ ከለው ድማ ሱንን መሓዛኣ ታሚንን እውን ናብቲ ቤት መግቢ ምሳሕ ክበልዓ መጻ። ዓርኪ ቻንግ ያማቶንን መሓዛ ሱኒ ታሚንን ኣብ መንጎኦም ነዊሕ ዝጸንሐ ናይ ዓይኒ ፍቕሪ ኣለዎም። ሎሚ ግን ክልቲኦም ደው ኢሎም ደፊሮም ክዘራረቡ ጀመሩ። በዚ ምኽንያት ድማ ሱኒ በይና ብምትራፋ መስተኽሰቲ ድሕሪ ምጽንሓ ንበይና ናብ ገዝኣ ክትምለስ ጀመረት። ኣብዚ እዋን እዚ ዘይፈለጠቶ ሓደ ነገር እንተነይሩ ቻንጊ ስዕባ ከም ዝነበረ እዩ። ቻንግ ነታ ምሸት እቲኣ ከሕልፋ ስለ ዘይደለየ ጨንኡ ኣውፂኡ ልክዕ ክልከ ምስ ቀረበ በዚ መልክዑ ምስኣ እንተሓዲሩ ግን ንነፍሱ ይቕረ ከም ዘይብለላ ብምሕሳብ እንተኾይኑ ይኹን እንተዘይኮይኑ ድማ ኣይኹን ኢሉ ናብኣ ኸይዱ ከይተለኸየ ኣብ ጥቓኣ ኮፍ በለ። ሱኒ ኮፍ ምስ በለ ብኡ ንብኡ ዓይን ዓይኑ ምስ ረኣየት ብስኽራን ኣይተሓሱ ምሳይ ክድቅስ ደሊኻ ዲኻ ኢላ ሓተተቶ። ንጽባሒቱ ድማ ክልቲኦም ብሓባር ከም ዝሓደሩ ዛንታና ይነግረና። ሱኒ ቀዲማ ካብ ድቃሳ ብምትንስኣ ብዝገበረቶ ነገር ሓፊራ ድማ ቀሲላ ካብቲ ክፍሊ ወፂያ ኸደት። ቻንግ ከምቲ ልሙድ ደንጊዩ ካብ ድቃሱ ተሲኡ ምስ ሱኒ ብሓባር ብምሕዳሩ ኣዝዩ ተሓጐሰ። ክልቲኦም ግን ብተመሳሳሊ ኩነታት ስለ ዝሓፈሩን ነንሕድሕዶም ክራኸቡ ስለ ዘይደለዩ ድማ ናብ ስራሕ ክኸዱ ኣውቶቡሳቶም ቀየሩ። እቲ ዘገርም ነገር ግን ክልቲኦም ዝኣተውዋ ባስ ሓንቲ እያ ነይራ። ሃንደበት ድማ ክልቲኦም ንላዕሊ ተጠማሚቶም ተረኣዩ እሞ እንታይ ዓይነት ኣጋጣሚ እዩ እናበሉ ክስሕቁ ጀመሩ። ልክዕ ሱኒ ኣብቲ እትሰርሓሉ ቦታ በፂሓ ምስ ወረደት ቻንግ ቅልጥፍ ኢሉ ብገለ መንገዲ ቢዝነስ ካርደይ ክህባለኒ ኢሉ ብምሕሳብ ብፍኒስትራ ኣስሊኹ ኣቐበላ። ኣብ ስርሓ ኮይና ሱኒ ድማ ብዛዕባ ቻንግ መሊሳ ክትሓስብ ትጅምር እሞ ምስኡ ድማ ፍቕሪ ከም ዝሓዛ ተረድአት። ነታ ዝሃባ ቢዝነስ ካርዱ ኣውፅያ ድማ ኣብ ሓደ ቤተ መዘክር ቆፀረቶ። ቻንግ ነዝርኡ ሓጎሱ ክቋጻጸሮ ኣይከኣለን። ዛንታና ቐጺሉ ናብ ሓደ ክፍሊ ላቦራቶሪ ወስደና እሞ ኣብኡ ድማ ብሓደ ሳይንቲስት ዝተሰርሐ ጨና ብቻንግ ዝተባሃለ ወዲ ይፍተን ከም ዘሎ ዘገርም ውፅኢት የፍሪ ከም ዘሎን ክዛተዩ ጀመሩ። ጸኒሖም ድማ ሱንን ቻንግን ኣብ ሓደ ቤተ መዘክር ምስ ተራኸቡ
ቻንግ ኣብ ልዕሊኣ ዘለዎ ፍቕሪ ገለጸላ። ሱኒ ከም ዝሕጂ ዝስምዓ ዘሎ ስምዒት ካብ ዝስምዓ ነዊሕ ከም ዝኾነ ትነግሮ እሞ ንሳውን ኣብ ልዕሊኡ ስምዒት ፍቕሪ ከም ዘለዋ ነገረቶ። ክልቲኦም ድማ ካብ ሽዑ ጀሚሮም ፍቑራት ኮኑ። መሓዙቶም ታሚንን ያማቶንን ድማ ፍቕሪ ስለ ዝጀመሩ ኣርባዕቲኦም ብምዃን ብሓባር ጽቡቕ ግዜ ከሕልፉ ጀመሩ። ዛንታና ቐጺሉ እቲ ንመዓልታት ዝከታተላ ዝነበረ ሰብ ናይ ቀደም ኣፍቃሪኣ ኪም ምዃኑ የርኤና። ኪም ወላ እኳ ንዓኣ ንኽስልያ ኣብ እንዳቡን ከም ወይተር ኮይኑ ዝሰርሕ እንተነበረ ሓደ ካብቶም ነታ ጨና ዝሰርሑ ሳይንቲስት እዩ ነይሩ። ኣብዚ እዋን እዚ ኣብ መንጎ ሱኒን ቻንግን ብዘይታ ጨና ፍቕሪ ምፍጣሩ ምስ ተዓዘበ ኣብ ልዕሊ ሱኒ ክሳብ ሕጂ ስምዒት ዘለዎ ኪም ድማ ክርበሽ ጀመረ። ንጽባሒቱ ቻንግ ኣብ ሓንቲ ናይ ራይድ መኪና ምስ ኣተወ እቲ መራሕ መኪና ኪም ከም ዝኾነ ንርኢ። ስሙ ናይ ሓሶት ጄምስ ምዃኑ ምስ ነገሮ ኣብ መንጎኡን ኣብ መንጎ ሱንን ዘሎ ርክብ ብሰንኪታ ጨና ምዃኑን እታ ጨና ምስ ተወድአት ድማ ከም ዝጠፍእን ገለጸሉ። ብዛዕባ መንነቱ ተደናጊሩ ዝነበረ ቻንግ ድማ ከመይ ጌርካ ፈሊጥካ ኢሉ እንተሓተቶ ፈጣሪ እታ ጨና ምዃኑ ነገሮ። ቻንግ እውን ነዚ ምስ ሰምዐ እታ ጨና ምስ ተወድአት ሱኒ ክትገድፈኒ ኢሉ ኣዝዩ ክጭነቕ ጀመረ። ቀጺሉ ግን እንተኸደት ትኺድ ብምባል ክሳብ መወዳእታ ነታ ጨና ክጥቀመላ ወሰነ። ሓደ መዓልቲ ዕለተ ልደት ሱኒ ስለ ዝኾነ ካብ ከተማ ወፂኦም ብሓባር ነታ ምሸት ኣሕለፍዋ። ጸኒሑ ድማ ቻንግ ንመዓልቲ ልደታ ህያብ ሃባ። ንሳ ድማ ቅድሚ ሕጂ ከምዚ ዝበለ ጽቡቕ ህያብ ተዋሂቡኒ ኣይፈልጥን ብምባል ኣዝያ ከም ዝተሓጎሰት ነገረቶ። ቅድሚ ናብ ገዝኦም ምምላሶም ድማ ቻንግ ብዛዕባ ጨና ዘዘራረባ ዝኾነ ሰብ እንተልዩ ሓተታ። ንሳ ድማ ዝተዛረባ ወልሓደ ሰብ ከም ዘየለ መለሰትሉ። ናብ ገዝኦም ክምለሱ ድማ ተፈላለዩ። ቻንግ ኣብ መንገዱ ምስ ናይ ቀደም ኣፍቃሪኣ ተረኸበ። ወላ እኳ ናይ ቀደም ኣፍቃሪኣ ምዃኑ እንተዘይፈለጠ እቲ ወዲ ግን ክሳብ ሕጂ ንሱኒ ናቱ ክገብራ ይደሊ ነበረ። ናብ ቻንግ ቀሪቡ ብክዳውንቱ ድሕሪ ምልጋጹ ድማ ከም ሱኒ ዓይነት ሰብ ፈጺማ ከም ዘይተቐርቦ ነገሮ። ቀጺሉ እውን እታ ጨና ምስ ተወድአት ምስኣ ዘለዎ ርክብ ኣብ ቀረባ እዋን ከም ዝውዳእ ነጊሩ ገዲፍዎ ኸደ። ቻንግ እንዳጨደረ እታ ጨና ካብ ትቕመጥ ነዊሕ ከም ዝገበረትን ኣብ መንጎ ክልቲኦም ዘሎ ርክብ ናይ ብሓቂ ምዃኑ ነጊሩ ድሕሪ ሕጂ ክረኽቦ ከም ዘይደሊ ነገሮ። ንጽባሒቱ ሱኒ ኣብ ሳንዱቕ ሓንቲ ጨና ብመልክዕ ህያብ ይለኣኸላ። ንሳ ግን ቻንግ ይልኢኽለይ ኢላ ብምሕሳብ ደው ኢላ ስለታ ጨና ይቕንየለይ ምስ በለቶ ቻንግ ክዳናገር ጀመረ። ብኡ ንብኡ እቲ ናይ ቀደም ኣፍቃሪኣ ናብ ኣመጺኡ ሰላም ድሕሪ ምባሉ ብዛዕባ እታ ጨና ነገራ። ቀጺሉ ድማ ምስ ከም ቻንግ ዝኣመሰለ ወዲ ብሰንኪታ ጨና እንተዘይኮይኑ ኣብ ፍቕሪ ከም ዘይትወድቕ ምስ ነገራ ሱኒ ግን ነቲ ዝዛረባ ዘሎ ነገር ከም ዘይተኣምኖ ነገረቶ። ንእተወሰነ እዋን ድሕሪ ምሕሳባ ግን ንዓመታት ኣብ ሓንቲ እቶብስ ብሓባር ክጓዓዙ ከለዉ እኳ ቅንዕ ኢላ ሪኣቶ ዘይትፈልጥ ወዲ ሕጂ ኣዝያ ኣፍቂራቶ ብምህላዋ ሓሳባታ ክርበሽ ጀመረ። ድምፂ ኪም ብቴሌፎን ስለ ዝሰምዐ ቻንግ ድማ ብጉያ ናብ ስራሕ መፀ። ኣብቲ ቦታ ምስ በጽሐ ድማ ኩሉ ነገር ተፈሊጡ ነበረ። ሱኒ ኣብ ገዝኣ ብዛዕባ እታ ጨና እናሓሰበት ድቃስ ምውሳድ ኣበያ። ናብ ቻንግ ደው ኢላ ድማ ክዘራረቡ ከም ዘለዎም ትነግሮሞ ናብ ገዝኡ ኸደት። ኮፍ ኢሎም ከለዉ ድማ ንገለ ደቓይቕ ስቕ ተጠማመቱ። በቲ ኩነታት ዝተጨነቐ ቻንግ ድማ ተሓቶ ነገር እንተሊዋ ክትሓቶ ሓተታ። ንሳ ድማ ቐጺላ ብዛዕባ እታ ጨና ምስ ነገረቶ ናይ ፍቕሪ ርክቦም ዝጀመረ ብሰንኩ ዲላ ሓተተቶ። ንሱ ድማ ኣብ መጀመርታ ከምኡ ከም ዘይኮነ እኳ እንተሓሰዋ ሃንደበት ግን ካብ ጅብኦ ወዲቓቶ ኩሉ ነገር ፈሸሎ። ሱኒ በዛ ሓሪቓ ናብ ናይ ቀደም ኣፍቃሪኣ ብዛዕባ እቲ ጨና ኣጸቢቓ ክትሓቶ ኸደት። ኣብዚ ግዜ እዚ ቻንግ ጽንሒ ኸረዳእኪ እናበለ ሰዓባ። ኣብ ገዛ ናይ ቀደም ኣፍቃሪኣ በፂሓ ምስ ኣተወት ዝተፈላለየ ስእልታት ናታን ናይ ቻንግን ብሓባር ከለዉ ኣብ ኮምፒተርን ኣብ ቲቪን ረኣየት። ኣብዚ እዋን ንመዓልታት ክስዕባ ከም ዝጸንሐን ኣብ ልዕሊኣ ፈተነ ከም ዝገብሩ ዝነበሩን ተገንዘበት። ኣብዚ ግዜ እዚ ድማ ቻንግን ውሽጢ ኣትዩ ናይ ፍቕራዊ ህይወተይ በቲንካለይ ብምባል ምስቲ ናይ ቀደም ኣፍቃሪኣ ክበኣስ ጀመረ። ሃንደበት ድማ ካብተን ዝተሰርሓ ጨናታት እታ ናይ መወዳእታ ኣብ መሬት ምስ ረኸበታ ሱኒ ክትሰብራ ምስ በለት እቲ ናይ ቀደም ኣፍቃሪኣ እታ ጨና እትሰርሕ ዕምባባ ኣብ 100 ዓመት ሓንሳብ ጥራያ እትዕምብብ ብምባል ከይትሰብራ እንትሓተታ እኳ ሱኒ ግን ናተይሲ ኮይኑ ናይ ካልኦት ሰባት ህይወት ክትጻወተሉ ግን ኣይፈቅድንየ ብምባል ኣብ መሬት ሴራ ንኽልቲኦም ገዲፋቶም ከደት። ኣብዚ እዋን ድማ ቻንግ ንደገ ደድሕሪኣ ተኸቲልዋ ወፂኡ ወላ እኳ ንሱ ኣብ ልዕሊኣ ናይ ብሓቂ ስምዒት እንተለዎ ተነገራ ንሳ ግን ኣብ ሓሶት ዝተመስረተ ርክብ ኣይደልንየ ብምባል ደው ኢሉ ከሎ ገዲፋቶ ኸደት። ዛንታና ንድሕሪ 1 ዓመት ብቐጥታ ይወስድና እሞ ሱኒ ምስ ስድራኣ ኮይና ጽቡቕ ግዜ እናሕለፈት ቻንግ ድማ ህይወቱ ቀይሩ ኣብ ስርሑ ድማ ዕቤት ከም ዝረኸበን የርኤና። ኣብ ናይ መወዳእታ ትርኢት ፊልምና ድማ ወላ እኳ ቻንግ ሕጂ መኪና እንተሃለዎ ከምቲ ናይ ቀደሙ ግን ንሎሚ ኣውቶቡስ ክጥቀም ኢሉ ናብታ ናይ ቀደም ኣውቶቡስ ኣተወ። ኣብ ውሽጢ ምስ ኣተወ ድማ እቲ መራሒ ኣውቶቡስን እታ ፎቶሪኖን ህይወቱ ከም ዝተቐየረን ጥዕምዎን ምስ ረኣይዎ ካብ ዓይነየ የውፅእካ ብምባል መረቕዎ።
ኣብታ ዝቐጸለት ፌርማታ ድማ እታ ኣውቶቡስ ደው ምስ በለት ሱኒን ውሽጢ ክትኣቱ ኸላ ረኣያ። ሽዑ ነታ ንዕለተ ልደታ ዝሃባ ህያብ ክሳብ ሕጂ ኸይደርቤታ ኣብ ክሳዳ ተኸዲናታ ኸላ ርዩ ክድነቕ ጀመረ። ድሕሪ ሓደ ዓመት ክልቲኦም ብኸምዚ ኣገባብ ብምርኻቦም ፍሽኽ እናበሉ ድሕሪ ምቅርራቦም ከም ብሓድሽ ኣስማቶም እናተላለዩ ዛንተኦም ይዛዝም።